ሓገዝ ንምሕብሕብ ህፃናት ኣብ ቬርሞንት ብኸመይ ንምሕብሕብ ህፃናት ምኽፋል ከም ዝከኣል ንብዙሓት ስድራ ዘተሓሳስቦም ጉዳይ እዩ። እቲ ሰናይ ዜና ግና ግዝኣት ቬርሞንት ነዚ ንብዙሓት ስድራ ንምሕብሕብ ህፃናት መኽፈሊ ዝሕግዝ መደብ ኣለዎ። ኣብ ኦንላይን ቅጥዕታት ምምላእ ዘይጽግመኩምን ብእንግሊዝኛ ምንባብን መጽሓፍን እትኽእሉን እንተኾይንኩም ናይ ፋይናንሳዊ ሓገዝ ንምርካብ ኣብዚ መርበብ ገጽ ከተመልክቱ ትኽእሉ። ቻይልድ ኬር ፋይናንሻል ኣሲስታንስ ጠውቑ። ደድሕሪኡ ድማ ፓረንት ፖርታል ንዝብል ጠውቑ። ኢሜይል ክትህቡን ፓስወርድ ክትሰርዑን ትጽቢት ይግበር። መላገቢ ናይዘን መርበብ ገጽ ኣብቲ ናይዚ ቪድዮ ርእቶ መውሃቢ ስፍራ ይርከብ። ካብ ከባቢኹም ዝርከብ ናይ ምሕብሕብ ህፃናት ኤጀንሲ ናይ ፋይናንሳዊ ሓገዝ እውን ክትረኽቡ ትኽእሉ ኢኹም። ክትድውሉሎም፣ ኢሜይል ክትገብሩሎምን ክትከድዎምን ትኽእሉ ኢኹም። የድልየኩም እንተኾይኑ ንሶም መተርጓማይ ከቕርቡልኩም እዮም። ቤት ጽሕፈቶም ቁጽሪ ስልኮምን ኣብዚ ስክሪን ይርአ ኣሎ። ንኣኹም ዝቐርበኩም ኣየናይ ኤጀንሲ ምዃኑ ንምፍላጥ ሓገዝ ዘድልየኩም እንተኾይኑ ቁጽሪ 211 ደውሉን ሓገዝ ሕተቱን። መተርጓማይ የድልየኩም እንተኾይኑ ን5 ጠውቑ፣ ስልኪ ምስ ተለዓለ እውን ቋንቋኹም ንገሩ። ንመብዛሕተን ዓይነታት ናይ ምሕብሕብ ህፃናት ፋይናንሳዊ ሓገዝ ንምርካብ ዝተወሰና ረቋሕታታት ክተማልኡ ይግባእን ስለምንታይ እውን ምሕብሕብ ህፃናት ከም ዘድልየኩም ንኣብነት ስራሕ ስለ ዘለኩም ወይም ትምህርቲ ስለ ትመሃሩ ዝብል ክተርእዩ ኣለኩም። ኣብ ስድራኹም ትረኽብዎ ኩሉ እቶት መጠን ኣብ ገዛኹም ዘሎ በዝሒ ኣባላት ስድራን መረጋገፂ ክተቕርቡሉ ኣለኩም። ብዝሃብኩምዎ መረዳእታ መሰረት እውን እቲ ግዝኣት ሙሉእ ዝሽፍን ክፍሊት ወይም ፍርቃ ፍርቂ ከፊሎም ዝተረፈ ንስኹም ንኽትከፍሉ ይገብር። እቲ ግዝኣት ቬርሞንት እውን እቲ ንምሕብሕብ ህፃናት ክኸፍሎ ዝኽእል ዝዓበየ መጠን ገንዘብ ይውስን እዩ እሞ እቶም ንስኹም እትመርጽዎም ኣገልግሎት ወሃብቲ ዝሓትዎ ክፍሊት ካብቲ ግዝኣት ዝወሰኑ ንዓቐብ እንተኾይኑ ነቲ ኣፈላላይ መጠን ንስኹም ክትከፍልዎ ይግባኣኩም ይኸውን። ቅድሚ ኣገልግሎት ወሃብቲ ምርካብኩም ንምሕብሕብ ህፃናት ዝኸውን ፋይናንሳዊ ሓገዝ ንምርካብ ከተመልክቱ ትኽእሉ። ድሕሪ ቅጥዒ ምምላእኩም ካብ ምሕብሕብ ህፃናት ንምርካብ ዝረድአኩም ኤጀንሲ ወይም ካብቲ መርበብ ገጽ ንዝሰዱልኩም ደብዳቤ ተኸታተሉ ወይም ኣብ ፓረንት ፖርታል ኢሜይል ተጸባይኹ ኢኹም። እቲ ደብዳቤ ብእንግሊዝኛ እዩ ዝኸውን። ኣብቲ ቅጥዒ ዘይተመልአ እንታይ ከም ዝኾነን ነቲ መረዳእታ ክሳብ ኣየናይ ዕለት ክሰዱሎም ከም ዝግባኣኩምን ከፍልጡኹም እዮም። ቅድሚቲ ዝሃብኹም ዕለት ነቲ ዘድሊ መረዳእታ ክትሰዱሎም ኣገዳሲ እዩ። እንታይ እንተዝኾነ ግና ነቲ ቅጥዕኹም ክዓጽውዎን ተመሊስኩም ከም ብሓድሽ ነቲ ከይዲ ክትጅምርዎን ክገብሩ እዮም። ነቲ ቅጥዒ ንምምላእ ካብቲ ምሕብሕብ ህፃናት ንምርካብ ዝሕግዝ ኤጀንሲ ሓገዝ ክትረኽቡ ትኽእሉ ኢኹም። ቅድሚ ደቅኹም ናብ ምሕብሕብ ህፃናት ምኻዶም ዘመልከትኩምዎ ተቐባልነት እንተዘይረኺቡ ንስኹም ትኸፍልዎ እሞ ምስ ተፈቐደ ክሳብ 1 ወርሒ ዝኣክል ክፍሊት ክምለሰልኩም ይኽእል። እቲ ዘመልከትኩምዎ ምስ ተፈቐደ ግዝኣት ቬርሞንት ነቲ ተፈቐደልኩም ክፋል መጠን ነቶም ወሃብቲ ኣገልግሎት ምሕብሕብ ህፃናት ብቐጥታ ይኸፍል። ንደቅኹም ናበይ ክትሰድዎም ከም እትደልዩ እትውስኑ ንስኹም ጥራሕ ኢኹም። ናይ ምሕብሕብ ህፃናት ሓገዝ ዝገብር ኤጀንሲ መማረፅታት ምርካብን ፋይናንሳዊ ሓገዝ ንኽትረኽቡ ምምልካትን ክሕግዝ እዩ። ግና ንስኹም ኢኹም ብዛዕባ ደቅኹም ወሰንቲ። ደጊምኩም ንፋይናንሳዊ ሓገዝ ምምልካት ከየድለየኩም
ነቶም መሕብሕብ ሕፃናት ኣገልግሎት ዝህቡ ክትቅይሩ ትኽእሉ ኢኹም። ናይ መሕብሕብ ሕፃናት ፋይናንሳዊ ሓገዝ ንምርካብ በብዓመቱ ምምልካት ከድልየኩም እዩ። እንደገና ምምልካት ኣብ ዘድልየሉ እዋን እቲ ግዝኣት ብፖስታ ደብዳቤ ክሰደልኩም እዩ። ስለዚ ኣድራሻ ቀይርኩም ግኢስኩም እንተኾይንኩም ክተፍልጥዎም ኣገዳሲ ይኸውን። እቲ መሕብሕብ ሕፃናት ንምርካብ ዝሕግዝ ኤጀንሲ ኣብዚ ክረድእ ይኽእል እዩ። ዋላ ደቅኹም ትምህርቲ ምስ ጀመሩ እውን ገለ ዓይነት ንመሕብሕብ ሕፃናት ዝኸውን ድሕረ ቤት ትምህርቲ ወይም ኣብ እዋን ዕረፍቲ ዝኾን የድልየኩም ኸውን። ደቅኹም ትምህርቲ ድሕሪ ምጅማሮም እቶም መሕብሕብ ሕፃናት ንምግባር ዝሕግዙ ኤጀንሲ መሕብሕብ ሕፃናት ክረኽብልኩምን ንክፍሊት ዝኸውን ፋይናንሳዊ ሓገዝ ከመልክትኩልኩምን ይኽእሉ እዮም። ንደቅኹም ንመሕብሕብ ሕፃናት ሓገዝ እተመልክትሉ ፍልይ ዝበለ ኣካይዳ ዘለዎ ገለ ኣጋጣሚታት ኣሎ እዩ። ንኣብነት ደቅኹም ፍልይ ዝበለ ሓገዝ ዝጠልቡ እንተኾይኖም፣ ስድራኹም ገለ ህጹጽ ኣጋጣሚታት ዘጓነፎ እንተኾይኑ፣ ወይም DCF ክፍሊ ህፃናትን ስድራን ክፍሊ ኣገልግሎት ስድራ ምስ ቤተሰብኩም ዝገብርዎ ነገር እንተሎ ነዚ ዘድሊ ረቑሓታት ወይም ቅጥዕታት ዝተፈለየ እዩ። ንተወሳኺ መረዳእታ ነቶም መሕብሕብ ሕፃናት ሓገዝቲ ኤጀንሲ ሕተትዎም ኢኹም። ካልኦት 3 ቪድዮታት ብዛዕባ መዳያት መሕብሕብ ሕፃናት ኣብ ቬርሞንት ብዘርኢ ብቬርሞንት ላንጉጅ ጀስቲስ ፕሮጀክት ዝተዳለዋ ከም ዘለዋ ዘክሩ ኢኹም። ነዘን ቪድዮታት ኣብቲ ርእቶ መውሃቢ ስፍራ ብምእታው ክትረኽብዎን ትኽእሉ ኢኹም።